سلام تخاتلتنا إذا channel كميك أنيكم لو مغاب زعبا ممعبال AI ويكا Artificial Intelligence كمون أبزغط العامتات بروبوت كتكو تخلطات ألو مزبهالو موياتات عينوت إيوم زبلا رأستحيزالكم منزيلوخو كسامو داتانا إذا مدب تعزيبكم رئيتهم كتصحفو لينا تمحتصنكو مسايزونهم AI وي Artificial Intelligence عود كمبيوتر ساينس كوينو كم زربا على لخام رداء متكبار وسانيتات زا مسألة حنقول ورسب زدليو كلسا حسابن معبال الكمبيوتر نيو ናይ AI ምርምር ብ1956 ኣብ ዳርትማውዝ ኮሌጅ ሃኖቨር ኒው ሃሚስፌር ኣሜሪካ ዝተጀመረ ኮይኑ ናብዚ ሕጂ ዘለዎ ደረጃን ክበጽሕ ብዙሕ ምርምርን መጽናዕትን ከም ዝተገበረሉ ይፍለጥ። ምምዕባል AI ሰባት ኣብ ስራሕ ይኹን ኣብ ትምህርቲ ከምኡ'ውን ኣብ ዝተፈላለየ ሞያ ንዘለዉ ሓጋዚ ንክኸውን ተባሂሉ ዝተጀመረ እኳ እንተኾነ ኣብ ዘለናዮ ግዜ ግን ንገለገለ ሞያታት ብምትካእ ንብዙሓት ሰባት ስራሕ ኣልቦ ክገብር ይረአ ኣሎ። ዓበይቲ ትካላት ዓለምና ከም ጎግል፣ ሜታ፣ ኣማዞን ቴስላ፣ ኣፕል፣ ሳምሰንግ፣ ማይክሮሶፍት ካብተን ቀንዲ ኣብዚ ቴክኖሎጂ ዝተመርኮሰት ዓለም ንምፍጣር ዝሰርሑ ዘለዉ ትካላት ኣብ ቅድሚት ዝስርዑ እኳ እንተኾኑ ካልኦት ዓበይቲ ትካላት ኣውሮፓን ኤሽያን እውን ዓበ ባጀት ብምስላዕ ነዚ ቴክኖሎጂ ክዓቢ ዝሰርሓ ዘለዋ እየን። ምምጻእ ቻት ጂፒቲ ኣብ 2022 ዓ.ም ብብዙሓት ሰባት ተቐባልነት ዝረኸበ ኮይኑ ምስ ተዘርግሐ ኣብ ውሽጢ 5 መዓልቲ ልዕሊ 1 ሚልዮን ተጠቀምቲ ክስሕብ ተረኣየ። እዚ ቴክኖሎጂ እዚ ኣብ ውሽጢ ኦፕን ኤአይ ዝበሃል ናይ ምርምር ላቦራቶሪ ትካል ከም ዝተሰርሐ ይፍለጥ። ኦፕን ኤአይ ኣብ ታሕሳስ 2015 ብኤሎን ማስክ፣ ሳም ኣልትማንን ካልኦት ዝተመስረተ ናይ ምርምር ትካል እዩ። እዚ ትካል እዚ ላዕለዋይ ቤት ጽሕፈቱ ኣብ ሳን ፍራንሲስኮ ኣሜሪካ ኮይኑ ኣብ ቴክኖሎጂ ናይ ማሽናት ትምህርቲ ከምኡ'ውን ናይ ሶፍትዌር ምህንድስናን ዘጠቓልል እዩ። ኣብዚ ግዜ እዚ ኣብ ትሕቲ ምሕደራት ሳም ኣልትማን ዘሎ ኦፕን ኤአይ ከባቢ 29 ቢልዮን ዶላር ዋጋ ከም ዘለዎ ይፍለጥ። ኣብ ወርሒ ጥር ናይ ዘለናይ ዓመት ትካል ማይክሮሶፍት ብቢልዮን ዝግመት ወፍሪ ብምግባር መሻርክቲ ኦፕን ኤአይ ከም ዝኾነ ይፍለጥ። ዓበይቲ ትካላት ናይ ቴሌፎን ዝኾነ ኣፕልን ሳምሰንግን በብዓመቱ ንዘውፅኦን ቴሌፎናት ብኤአይ ዝተሓገዘ ሶፍትዌር ከም ዘተኣታተው ይፍለጥ። ኣብ ኣፕል ሲሪ ከምኡ'ውን ኣብ ሳምሰንግ ኣሌክሳ ዝበሃላ ናይ ኤአይ ውፅኢት ናይ ሰብ ድምፂ ኣላልየን ከምኡ'ውን ተረዲአን ዝደለኻዮ ነገር ከተግብራ ምስ ጀመራ ብተጠቀምቲ ናይዘን ቴሌፎን ብቁልጡፍ ተደላይነትን ዘየደ። ኤአይ ብጀካቲ ንደቂ ሰባት ዝህቦም ጥቕምታት ኣሉታዊ ጎነታት ከም ዘለዎ ብምግላጽን ነቲ ኣብ ባይታ ወሪዱ ዝህቦ ኣገልግሎት ዓቐን ክህልዎ ከም ዘለዎ ዝዛረቡ ሰባት ብዙሓት እዮም። እንተኾነ ምዕባለ ናይዚ ቴክኖሎጂ ብተዓጻጻፊ ናህሪ ይሕንበብ ከም ዘሎ ኢና ንርኢ ዘለና። እቲ ኣሉታዊ ጎነታት ተባሂሉ ብዙሕ ግዜ ዝግለጽ ድማ ምትካእ ስራሕ ደቂ ሰባት እዩ። ማኪንዚ ዝበሃል ኣማኻርን ክኢላ ምሕደራን ኣብ ቢዝነስ ከምኡ'ውን ኣብ መንግስቲ ማሕበራት ዝኾነ ዓብይ ትካል ኣሜሪካ ኣብ ዘውፅኦ መግለጺ ኣብ 2030 ዓ.ም እንተወሓደ 14 ሚእታዊት ኣብ ሙሉእ ዓለም ዝርከቡ ሰራሕተኛታት ሞዮኦም ብሰንኪ ናይ ኤአይ ከምኡ'ውን ሮቦት ክቕይሩ ክደልዩ ምዃኖም ይሕብር። ፒው ሪሰርች ሰንተር ዝበሃል ኣብ ኣሜሪካ ዝርከብ ናይ ምርምር ማእከል ኣይኖም ሰራሕተኛታት እዮም ኣብ 2022 ብሰንኪ ምዕባለ ኤአይ ዝተጸልዉ ኣብ ዝብል ዘካየደ መጽናዕቲ ምስ ንርኢ ከዓ ንዝኾነ ተቖፂሩ ዝሰርሕ ሰራሕተኛ ብ19 ሚእታዊት፣ ንደቂ ተባዕትዮ ብ17 ሚእታዊት፣ ንደቂ ኣንስትዮ ብ21 ሚእታዊት፣ ንጸዓዱ ብ20 ንጸለምቲ ብ15 ንሂስፓኒክ ብ13 ንኤሽያውያን ብ24 ንኣሜሪካውያን ህንዳውያን ብ16 ንኻልኦት ዓሌት እውን ብ18 ሚእታዊት ከም ዝጸሉ ይዛረብ። ካልእ ብደረጃ ትምህርቲ ምስ ንሪኦ ሃይስኩል ንዘይወድኡ ብ3 ሚእታዊት፣ ሃይስኩል ንዝወድኡ ብ12 ሚእታዊት፣ ኣብ ኮሌጅ ንዘለዉ ብ19 ሚእታዊት ከምኡ'ውን ዝለዓለ ትምህርቲ ዘለዎም ወይ ከዓ ብዲግሪ ዝተምሃሩ ሰባት ብ27 ሚእታዊት ከም ዝጸሉ የርኢ። ኣብዚ ዝርዝር እቶም ኣብ ዩኒቨርሲቲ ዲግሪ ሒዞም ዝመጹ ብዝያዳ ከም ዝጸሎም ክንርኢ ክኢልና። ምክንያት ናይዚ ከዓ ጎኒ ጎኒ ናይቲ ተምሃሮ ኣብ ኮሌጃትን ዩኒቨርሲቲን ዝወስድዎ ስልጠናታት ተመራምርቲ ስነ ፍልጠት እውን ንኤአይ ክማዕብልዎ ምኽኣሎም እዩ። ገለ ካብቲ ኣብ 2025 ብፒው ሪሰርች ዝወፀ ብኤአይ ክትካእ ተባሂሉ ተገሚቱ ዘሎ ዝርዝር ስራሕ ምስ ንርኢ ካስተመር ሰርቪስ፣ ሪሴፕሽኒስት፣ ኣካውንታንት ወይ ቡክኪፐር፣ ሴልስ ፒፕል ካልኦትን ገለ ካብቶም ብኤአይ ዘይጽለዉ ተባሂሎም ዝተዘርዘሩ ምስ ንርኢ ከዓ ከም ቀዳማይ ተሰሪዕ ዘሎ መምሃራን እዮም። ብድሕሪኡ ሎየርስ ኤንድ ጃጅስ፣ ዳይሬክተርስ፣ ማናጀርስ ኤንድ ሲኢኦ፣ ኤችአር ማናጀርስ፣ ሳይኮሎጂስት፣ ኮምፒውተር ሲስተም ኣናላይስት ከምኡ'ውን ኣርቲስትስ ኤንድ ራይተርስ። ኣብዚ ልዕሊ ኢሉ ዝተዘርዘረ ብዛዕባ መምሃራን ብዙሓት ኣርእስቲ ዝፈጠረ ኮይኑ እዚ ከዓ ብልክዕ መምሃራን ኣብ ውሽጢ ክላስ ኮይኖም ንተምሃሮ ዝህቦ ኣገልግሎት ክትከኣል ከም ዘይክእል እዩ ዝፍለጥ። እንተኾነ ግን ብኦንላይን ትምህርቲ ዝግበር ዘሎ ከም ኮርሴራ፣ ዩደሚ ዝኣመሰሉ ትምህርቲ መምህራን የድልየካን እዩ ብኣካል ቪድዮታት ብኦንላይን ይሸጥዎ ነቲ ቪድዮታት ርኢኻ እውን ሰርቲፊኬት ከም ትረክብ ይፍለጥ እዩ።
ካልእ እዚ ናይ ስነ-ጥበባውያን ናይ ጸሓፍትን ክትካእ ዘይክእል ሞያ ተባሂሉ ተገሚቱ ዘሎ ብዙሕ ኣከራኻሪ ኣርእስቲ እዩ። ምክንያት ናይዚ ከዓ ምምጻእ ናይ ቻትጂፒቲ እዩ። እዚ ሶፍትዌር እዚ ዝደለኻዮ ዓይነት ግጥሚ ምስ ዝኾነ ይኹን ነገር ኣወሃሂድካ ክጽሕፈልካ ከም ዝኽእልን እዚ ከዓ ነዚ ናይ ስነ-ጥበባውያን ሞያ ክትክኦ ይኽእል እዩ ዝብሉ ሰባት እውን ውሕዳት ኣይኮኑን። ካልእ ኣብዚ ግዜ እዚ ዝለዓለ ደሞዝ ዝኽፈሉ ምስ ኤኣይ ዝተሓሓዙ ሞያታት ምስ ንርኢ ከዓ ማሽን ለርኒንግ ኢንጂነሪንግ 109,000 ዓመታዊ ወይ ገምጋም ከእቱ ይኽእል። ኤአይ ኢንጂነሪንግ ክሳብ 160,000 ዓመታዊ ከእቱ ይኽእል። ኮምፒውተር ኢንጂነሪንግ 168,000 ዓመታዊ። ቢዝነስ ዲቨሎፕመንት ማናጀር 196,000 ዓመታዊ። እዚ ብልዕሊ ኢሉ ዝተገለጸ ኩሉ ብናይ ኣሜሪካን ዶላር ኮይኑ እቲ ገምጋም ዝወፀ ከዓ ኣብ ኣሜሪካ ብዘሎ ቁጠባዊ ኩነታት ብዝምርኮስ እዩ። ክቡራት ተኸታተልቲ እዚ ዝተጠቕሰ ዝርዝር ከም ኣብነት ዝጥቀስ ጥራሕ ኮይኑ ዘይተዘርዘሩ ብዙሕ ሞያታት ከም ዘለዉ እውን ይፍለጥ። ኣብ ዓውዲ ኣግሪካልቸር ከምኡውን ሄልስ ኬር ዝነጥፉ ሰባት ብቴክኖሎጂ ክጽለዉ ከም ዘይኮኑ ዝፍለጥ ኮይኑ ከም ፋይናንስ ኤንድ ባንኪን፣ ሜድያ ኤንድ ማርኬቲንግ፣ ሌጋል ሰርቪስስ ዝኣመሰሉ ከዓ እቶም ዝለዓሉ ዝጽልዉ ዓውድታት ምዃኖም ይፍለጥ። ክቡራት ተኸታተልቲ ናይ ሎሚ መደብ ነዚ ይመስል ነይሩ። እቶም ሳብስክራይብ ዘይገበርኩም ሳብስክራይብ ብምግባር ቤተሰብ ናይዛ ቻነል ክትኮኑ እንዳተማሕፀንኩ ንዕቤት ናይዛ ቻነል ላይክ ከምኡውን ሼር ብምግባር ደገፍኩም ኣይፈለየና። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ብሩኽ ቅነ።